መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብ ዩቲዩብ ከርእየኩም ይደሊ ብዛዕባ ሹፋ መሊሰ። እዚ ከዓ እንታይ እዩ? ገሊኦም ሰባት ሕጂ 29 ኦይሮ ክፈል ኢሎምኒ ዝብሉ ኣለዉ። ስለዚ እዚኣ ክተስተብህሉላ ይደሊ ማለት እዩ። ኣብዚ ዩቲዩብ ኣቲኹም ባዮ ተኣትዉ ማለት እዩ። ዩቲዩብ ኣጆና እያ ትበሃል። ቀዳማይ ነገር ኩሉ እቲ ናይ ሹፋ፣ ናይ ብላክሊስት ዕዳ እንድሕር ኣለካ ወይ ዕዳ ልዕሊ ዓቕምኻ ኮይኑ ኩሉ ቪድዮታት ኣብዚ ፕሌይሊስት ኣቲኻ፣ ፕሌይሊስት ዝብል ኣሎ። ሽዑ ኣብዚ ኢኻ ትረኽቦ። ኣበይ ኣሎ? ሶሪ፣ ኢንካሶ ሹፋ ክሬዲት ካርድ ኣብዚ ኢኻ ትረኽቦ። እዚ ቪድዮታት ከዓ ኩሉ እንተትርእይዎ ፅቡቕ እዩ ማለት እዩ። ነቲኦም ዕዳ ዘለኩም ወይ ካብ ዕዳ ክትወፁ ትደልዩ ማለት እዩ። ሕጂ ብዝቐረባ ግዜ ዝሰቐልኳ ከዓኒ ቪድዮ ኣላ። እዚኣ 3 ደቂቕን 16 ሰከንድ ኣብ ዘላትኩም ኣብ ቀረባ እያ ዘላሳ፣ ዝሓለፈ ሰሙን እየ ሰቒለያ። ኣብኡ ከዓኒ ሹፋ ብነፃ እንድሕር ደሊኻ ኣብቲ ኮመንት ሴክሽን ፅሒፈዮ ኣለኹ። ብዚ ማይነ ሹፋ ትብል ኣብ ዘለኩም ብነፃ ማለት እዩ። ኣብዚ ከዓኒ ዳትን ኮፒ። ኦኬ፣ እዚኣ ምስ ጠወቅኩም ከዓኒ ክተስተብህሉ ኣለኩም። ድሕሪኡ እንታይ እዩ ዝብለኩም? ኣብ ዝኾነ እንድሕር ቀፂልኩም 29 ኦይሮ ዝብል ዋጋ እንድሕር ርኢኹም እቲ ጉዳይ ጠጠው ተብልዎ ማለት እዩ። ፐርከ ኣብዚ እዋን እዚ እንታይ ዝመፃኒ ዘሎ? ንዓይስ 29 ኦይሮ ክፈል ኢሎምኒ። ኣነ ከምዚ ዝርድኣኒ ኣብዚ ዝብል ዘሎ kostenlose Kopie bei der Schufa. Gespeicherte Daten zu Ihrer Person. እቲ ዝኾነ ነገር ሓበሬታ ብዛዕባኻ ዘሎ ኣብ ሹፋ፣ ብላክሊስት ኣቲኻ ዲኻ፣ ከመይ እዩ ዘሎ እቲ ናትካ እምነት ዝተመዝገበ ማለት እዩ ብትግርኛ ወይ ኣብ ካልእ ዓዲ ብላክሊስት ይበሃል። ኣብዚ ከዓ ብነፃ ክትረኽቦ ትኽእል። እዚ ከዓ ስለምንታይ እዮም ዝገብርዎ? እቲ መንግስቲ ብሕጊ እንታይ እዩ ዝብሎም? ሓንሳብ ኣብ ዓመት ድኻ ድዩ ሃብታም ብነፃ ናቱ ኢንፎርሜሽን ብዛዕባኡ ዘሎ ኣባኹም ክፈልጥ ኣለዎ። ስለዚስ ብግዴታ እዮም ዝገብርዎ። ሕጂ ንሳቶም ግን ኣብ ገሊኡ ሊንክ ይፍትኑ እዮም፣ 29 ኦይሮ ክፈል ገለ ዝብሉኻ። ከምኡ እንድሕር ርኢኻ ከዓ እቲ ጉዳይ ጠጠው ተብሎ ወይ ብኢሜይል ትፅሕፈሎም ወይ ምስ ጀርመን ዝኽእል ከዓ እቲ ጉዳይ ፅቡቅ ጌርካ ትሪኦ። እዚኦም ገሊኹም ግን ከምኡ ትፅሕፉለይ ዘለኹም ውሑዳት ኢኹም። ክሳብ ሕጂ ሰለስተ ሰባት ድዮም ከባቢ? እዎ፣ ሰለስተ ሰባት ከምኡ ፅሒፎምለይ ንዓይስ 29 ኦይሮ ክፈል ኢሎምኒ። ኣየናይ ሊንክ ኢኹም ተጠቒምኩም ካብ ርሑቅ ክፈልጦ ኣይክእልን እየ። እንታይ ጠዊቕኩም? ልክዕ ዲኹም ጠዊቕኩም? ናትኩም ጌጋ ድዩ ነይሩ ወይ እቲ ሊንክ እዩ ጥዑይ ዘይኮነ ክፈልጥ ኣይክእልን እየ ካብ ርሑቅ። ኣነ ኣብ ከምዚ ሓላፍነት ክወስድ ኣይክእልን እየ ጥራይ።